سلام أبوشت عدن وزعن كونكم على تام دباتنا اتكاتاتلو كبراتن كبرانن زي لومي تلفزيون نلومي شعاتة قنبت كلتا شحن 18 عامة امرات ناباخم زقاربولو ساعات زينة جميرا لهم كسام مخن بات مدونا مساناكت صنحو نيوتيوبنا سابسكرايب شير لايك كومنت مقبار زي فيديو كتفن لمودما بخبرنا عدم استزينم سبر زينم أبل علي منقستي دكتور دبرتسيون ترير فاينانساو قدات نبيرون باجت كاب بانكتات نكينقساقس تخلخيلهم ሚኒስትር ዜና ኤርትራ የማነ ገብረ መስቀል ሓሙሽተ ሚስጥራ ስርዓተ ብልጽግና አቃሊዑም አብ ቀረባ እዋን ቀደመ ሚኒስትር አብይ ናብ አስመራ ፕሬዝዳንት ኢሳያስ ድማ ናብ አዲስ አበባ ከምርሑ እዮም ተባሂሉ ዝብሉን ካልኦት ዜናታትን ብምሓዝ ዕለታዊ መደባትና በአረስተ ዜና ፈሊና የለና ሕዚ ድማ ናብ ዝርዝሮም ክነስግረኩም ኢና ሰናይ ጻንሒትም ሰበር ዜና أب العلي منجستي دكتور دبرتين جبر ميكيل ترير فاينانساو إجارة نبيرو باجت كاب بانكتات نكين كساقس تخلخيلهم أب تجراي تفتيرو زلو كل تمنجستي زمسل بوليتكا وتري حزي نب حدا جنيا معرفته سجاجير لهم كاب ما أخلي منجستي فيدرال حجة أفلوتو نزير خبز زخون يكون أكل من كساقس باجتنا حفتها جرن فزو مستقل خلا مخانو زجلس حدش ممرحي وتيلهم إذا سجمت زي بقطتان من كسقاس دكتور دبرتين زعلم مخانو يجلس علم بمسارات كاب في الفلاز رخبنا يا حبريتا بدكتور دبرتين زمر حدش منجستي كاب فيدرال منجستي حقا أفلوتو كستاب زي رخبة أب بنك تازركب ناي منجستي جنزب من كسقاس زخل زخون يكون حقا وسلطان كم زي بلو عرقاقي علم إذا دما أب مقالة سرحز جمرة حدش كابيني بزي باجت نكترف زقبر ترير سقوم تأيو نعتبها لي ركبم تزوات أمام رحي بنتصر كم زملكتو بدكتور دبرت بزمرح منقستي زوهابو زخون يكون شمتات أب بانكي تقبال نتأيه الومن بتوسخي بفيرما اتهم بزي حقا من قد دستشم مستبهالو سبسلطان زي محلالفو زخون يكون فاينانساو تأزازات تكباراوي نكي يكونو صنع متأنققتا تم محلالي فلم أزي كابا ديسابا زوات أمام رحي بزي حقا من قد زقبر ناي ممرحي حسابات وتصر نمكل خالن حافتي هامنقستي كابا بغنت نمحلاون زعال لما يتباهيدم يكون برتن تنتي بوليتيكا سقوم تزي نتي أب مقالة سلطان زملسة حيلي دكتور دبرتين إيدونك السر استقبره بوليتيكا وسانوي بمالي قلتوهم زخون يكون بانكي يكون سوميا نزم مرحزي بمتحاس بزي حقا من قدي ناي حساب من قسقات نمقبار انتفتينو بحقي تحاتاتي كم زخون اتزوات حابريتا بصنعة انقاقتا هيبالهم ازي فاينانساو اقدازي ابتي اب كتما مقالة زلو وطري بوليتيكا انتاي لوطي كمس يخون دكتور دبرتين بزي باجت نتي حقا في كابيني زبلو كمرحو يخلدو منقسي فدرالخا نز قمتزي ناب رزين بوليتيكا وتسقطي كغيرو يخلدو زبل نبزحات مزراربي اجندا خوينلهم ميجر جنرال جبر أدهنا جبر دلا بحيلي كاب سلطانم تلعيلم كومشنر يحدقو سيوم دما تتكيوم كم زلو تقاليت أب مريحنة بوليس كومشن كل تقرأ برتع وطريد فترة ناي سلطان مكيار تغيرلهم نتي كومشن بحلافنتكم روحو تصنحو ميجر جنرال جبر دلا بحيلي كاب حلافنتهم كم استقاليو في الفلات يحبرم نتي كومشن بالعلاوينتكم روحو تصنحو ميجر جنرال جبر دلا بحيلي كاب سلطانم نكل علو تغيرو بزبل حابريتاتات يقاوحلهم إذا سقمت زي بالعلاوينت مريحنة تستوسنو مخانون تفليط ألم ميجر جنرال جبر دلا كاب سلطانم مستقاليو شعن شعو كومشنر يحدقو سيوم نتي كومشن نكم مرحو تمدي بملهم إذي هندبتاو لوط إذي أب وشتيتي كومشن أب ملاء تقراين عبي بوليتيكاو ريتوتات يلعللهم إذي ملعال ميجر جنرال جبر دلا مستي أب مقالة تفتير زلو ناي كلتا منقست مسحاب زي تتحاز مخانو تنتي قلتم حيلي بوليس أب تحتي من خون اللو زبل حتو أب منجو اتي ببيت مخرج مسرة منقستن جيزا من محدار حدش نيوت نتو خوين نكي قصل تساقي ألم إذي بحيل استفدت أماناي سلطان مكيار أو وشتي اتي أبال بوليسن سراوي تجراين مكفال نكيف ترعاوي سقات أنس ألالي يركبم اتي سقمتي استوصنوا لمن قد دما نتي بوليتكا وطري زيادة زقاد دو يمثل كولو قالا وهاب تريتو حاسبهم يقلصم ሚኒስትር ዜና ኤርትራ የማነ ገብረ መስቀል ሓሙሽተ ሚስጥራ ስርዓተ ብልጽግና አቃሊዑ ሚኒስትር ዜና ኤርትራ አይተማነ ገብረ መስቀል መንግስቲ ኢትዮጵያ ብዛዕባ ገማግም ባሕሪ ኤርትራ ወደብ ዓሰብን ዝነዝሖ ዘሎ መግለጺ ብትሪ ኮኒን ኣሎ ሚኒስትር የማነ ነቲ ስርዓት ፓቶሚክን ፓርቲ ክብል ብምጽዋዕ ብልጽግና ንህዝብን ምድንጋር ለዓላውነት ጉራብቲ ንምግሃስን ይሰርሕ ከም ዘሎ አጠንቂቁም ሚኒስትር የማነ ገብረ መስቀል ኣብ ማሕበራዊ መርበብ ኤክስ ኣብ ዘስፈረ ጽሑፍ ጎጅለ ብልጽግና ብዛዕባ ወደብ ዓሰብ ዝነዝሖ ዘሎ ወረታት حسرن كاب حق يزرحقن كبل جليسوهم إتي منستر منجست إثيوبيا نوشتاوي بوليتيكاو قلولاواتن وشفان كبل ناي حاسوت بروباغاندا يتقم كم زلو أنا تصيرم منستر يمان سرعات بلصقنا حمشت مسارحتات مالتون
ትርኢት ምፍርራሕ ምትላል ናይ ሓሶት ወረን ምድንጋርን ከም ቀንዲ መምሪሑ ይጥቀመሉ ከም ዘሎ ኣጋሊጹ እዚ ድማ ፓቶሚክን ፓርቲ ብዝብል ስያመ ዝገለጹ ኮይኑ እቲ ስርዓት ብውሽጢ ዝፈረሰ ኮይኑ ከሎ ብደገ ብምድንጋርን ክርአ ዝጽዕር ምዃኑ ኣረዲዩ መንግስቲ ኤርትራ ናልኣላውነት ሃገሩ ሕሊፉ ዝህበሉ ብናይ ሓሶት ፕሮፓጋንዳ ዝርበሸሉ ኩነታት ከም ዘየለ ሚኒስትር የማነ ኣረጋጊጹ እቲ ብወገን ኢትዮጵያ ዝካየድ ዘሎ ናይ ምድንጋር ስትራቴጂ ኣብ መወዳእታ ኣብ ባዶነት ከም ዘብቅዕ ድማ ኣጠንቂቑ እዚ መግለጺ ዝወጸሉ ኣብ ቀርኒ ኣፍሪካ ብፍላይ ድማ ኣብ መንጎ ኢትዮጵያን ኤርትራን ዝነበረ ወጥሪ ብኣሸማጋላይነት ኣሜሪካ ናብ ልዝም ይመጽእ ኣሎ ኣብ ዝበሃለሉ ዘሎ እዋን ብምዃኑ ንብዙሓት ዘገረመ ኮይነሎም እዚ ተሪር ቃላት ሚኒስትር የማነ ኣስመራ ንመግለጺ ወደብ ዓሰብ ከም ትንኮያ ትቆጥሮ ከም ዘላ ዘርኢ እዩ እቲ ኣብ መንጎ ኣስመራን አዲስ አበባን ዝካየድ ዘሎ ናይ ቃላት ኩናት ናብ ወታደራዊ ግጭት ክሰጋገር ይኽእል እዩ መንግስቲ ኢትዮጵያ ኸ ንመግለጺ ሚኒስትር የማነ እንታይ ምላሽ ክህብ ይመስለኩም ናትኩም ርእቶ ኣብ ኮሜንት ተካፍሉና ኣብ ቀረባ እዋን ቀዳማይ ሚኒስትር አብይ ናብ ኣስመራ ፕሬዝደንት ኢሳያስ ድማ ናብ አዲስ አበባ ከምርሑ እዮም ዝብሉ ወረታት ወጽኦም ኣሎም ዝምድና ኢትዮጵያን ኤርትራን ናብ ሓድሽ ምትሕግጋዝ ምዕራፍ ዘሰጋገር ታሪኻዊ ስምምዕነት ክካየድ ምዃኑ እውን እቶም ዝወጹ ሓበሬታታት የመላኽቱ ኣብ ዝሓለፈ ኣዋርሕ ፖለቲካዊ ወጥሪ ሰፊኑሉ ዝነበረ ቀርኒ ኣፍሪካ ሕዚ ግን ኣዝዩ ዝገርም ለውጢ ይረአየሉ ኣሎ ክልቲአን ሃገራት ነቲ ዝነበረ ምስሓብ ብምግዳፍ ንዝምድነን ሙሉእ ብሙሉእ ናብ ሓድሽ ምዕራፍ ዘሰጋገር ፖለቲካዊ ስምምዕ ክፍርማ ምዃነን ሓበሬታታት ይወጸሎም ቀዳማይ ሚኒስትር አብይ አሕመድ ኣብ ቀረባ ግዜ ናብ ኣስመራ ወግዓዊ ዑደት ክገብሩ ምዃኖም ዝሓበሩ እቶም ዝወጹ ሓበሬታታት ብተመሳሳሊ ድማ ፕሬዝደንት ኢሳያስ ኣፈወርቂ ናብ አዲስ አበባ ብምምጻእ ነቲ ኣብ መንጎ ክልቲአን ሃገራት ዘሎ ዝምድና ብላዕለዋይነት ደረጃ ዘጠናኽር ሓድሽ ስምምዕ ክኽትሙ ትጽቢት ይግበር እዚ ሃንደበታዊ ክስተት እዚ ኣብ መንጎ እተን ሃገራት ተፈጢሩ ዝነበረ ወጥሪ ካብ መድኡ ብተወሳኺ ኣብ ቁጠባውን ፖለቲካውን ምትእሳር ቀርኒ ኣፍሪካ ዓብዪ ተጽዕኖ ክህልዎ እዩ ተባሂሉ ትጽቢት ይግበር እቲ ስምምዕ ብፍላይ ኣብ ዞባ ምርጋን ሓበራዊ ዕብየትን ዘለዎ ረብሓ ዓብዪ ምዃኑ ተንተንቲ ይገልጹ እዚ ብመንጎኝነት ጸሓፍ ጉዳያት ወጻኢ ኣሜሪካ ማርኮ ሩቢዮ ኣብ መንጎ ኢትዮጵያን ኤርትራን ሓድሽ ናይ ሰላም ስምምዕ ይካየድ ከም ዘሎ እናተገለጸ ኮይኑ እቲ ስምምዕ እዚ ንኢትዮጵያ ኣፍ ደገ ባሕሪ ክኸፍት እንከሎ ንኤርትራ ድማ ማዕቀብ ዘልዕል እዩ ብመሰረት እቲ ብመንጎኝነት ማርኮ ሩቢዮ ዝካየድ ዘሎ ዝርርብ ኢትዮጵያ ብሕጋዊ መንገዲ ወደብ ዓሰብ ክትጥቀምን ክልቲአን ሃገራት ድማ ኤምባሲታት ክኸፍታ ንምስምዕማዕ እዩ ብተወሳኺ በረራ ነፈርቲ ህዝቢ ኣብ መንጎ ኣስመራን አዲስ አበባን ክጅመር እዩ ተባሂሉ ኤርትራ ብወገና ነቶም ኣብ ውሽጢ ኢትዮጵያ ዝንቀሳቐሱ ዘለዉ ዕጥቃት ፋኖን ሓይልታት ጸጥታ ትግራይን ትገብሮ ዘላ ደገፍ ንክተቋርጽ ተስማዕሚዓ ኣላ እዚ ድማ መንግስቲ ፌደራል ንዘለዎ ናይ ውሽጢ ጸገማት ንምርጋእ ዝዓለመ ምዃኑ ተገሊጹ እቲ ንህዝቢ ትግራይ ዘሰንብድ ዜና ግን ኣሜሪካ ኣብ ልዕሊ ኢትዮጵያን ኤርትራን ብሰንኪቲ ኣብ ትግራይ ዝፈጸሞ ጀኖሳይድ ተነቢሩለን ዝነበረ ናይ ኣጽዋር ልቃሕን እገዳ ንክልዓል ምውሳና እዩ ካብዚ ብተወሳኺ እቲ ዝተሓተተሉ ዝነበረ ጉዳይ ተሓታትነት ጀኖሳይድ ተሰሪዙ ክልቲአን ሃገራት ካብ ተሓታትነት ነጻ ተገይረን ኣለዋ መንግስቲ ኤርትራ ነዚ ውሳነ እዚ ብሓጎስ ተቐቢልዎ ኣሎ ይኹን እምበር ንህዝቢ ትግራይ እዚ ውሳነ እዚ ዳግማይ ሓዘንን ጥልመትን እዩ ነቲ ኩሉ ኣብ ልዕሊ ህዝቢ ትግራይ ዝተፈጸመ ግህሰትን ሰብኣዊ መሰላትን ጀኖሳይድ ዕሽሽ ተባሂሉ ብምሕላፉ ፍትሕን ምርካብ ዝግበረ ቃልሲ ኣብ ሓደጋ ከም ዝወደቐ ዘርኢ እዩ ኣብ መቐለ ኣባላት ጸጥታ መሲሎም ዝዘርፉ ጉጅለታት ተቃሊዖም ኣብ ከተማ መቐለ ክፍለ ከተማ ቀዳማይ ወያነ ሰላምና ውሑስ ብምግባር ንዕውትነት ህዝባዊ መኸተና ብዝብል መሪሕ ሓሳብ ዓብዪ ዋዕላ ጸጥታ ተኻይዱ ኣብቲ መድረኽ ዝተረኸቡ ምክትል ከንቲባ ከተማ መቐለ ኣይተ ፍስሐ ሃይላይ ጸለቲ ሓድነት ህዝቢ ትግራይ ንምብታን ይሰርሑ ምህላዎም ብምግላጽ ህዝቢ ካብ ዝኾነ እዋን ንላዕሊ ሓድነቱ ከጠናኽር ጸዊዖም ኣብቲ ዋዕላ ከም ዝተሓበረ ኣብ ክፍለ ከተማ ቀዳማይ ወያነ ብተደጋጋሚ ዝረኣዩ ገመናት ዘሰንብዱ ኮይኖም ኣለዉ ብፍላይ ኣልባሳት ጸጥታ ብምኽዳን ኣባላት ጸጥታ ብምምሳል ዝፍጸሙ ዘርፍያታት ብቴክኖሎጂ ሞባይል ዝግበሩ ምትላላትን ንህዝቢ ዓብዪ ስጋኣት ኮይኖም ይርከቡ ምክትል ከንቲባ ፍስሐ ሃይላይ መንግስቲ ትግራይ ኣብ ዝተመለሰሉ ሃለዋት ህዝቢ ንምውሓስ ኣብ ዝረባርበሉ ኩነታት ውሽጣዊ ሰላም ምርጋጽ ወሳኒ ምዃኑ ገሊጾም እዚ ዋዕላ እዚ ንውሽጣዊ ጸገማት ምፍታሕን ንጸላእቲን ምርዓድን ዝዓለመ ምዃኑ ድማ ኣረዲዮም ጸላእቲ ሰላምና ንምዝራግ ሕዚ እውን ይሰርሑ ኣለዎ ዝበሉ ኣይተ ፍስሐ ነዚ ንምምካት ሓድነት ንምጥንኻርን ወሳኒ ምዃኑ ኣረዲዮም ኣመሓዳሪ ክፍለ ከተማ ቀዳማይ ወያነ ኣይተ ሃይላይ ግብሪ ገርግስ ብወገኖም ገበናት ንምክልኻልን ሰላም ንምውሓስን ብቆራጽነት ይስራሕሉ ከም ዘሎ ሓቢሮም ሱዳን ኣብ ከተማ ኩርሙክ ኢትዮጵያ ዝፈጸመቶ ዝተባሃለ ናይ ድሮን መጥቃዕቲ ሰላማውያን ሰባት ክቕተሉ እንተለዉ ኣብ ሰብኣዊ ሓገዝ ወሃብቲ ድማ ጉድኣት ከም ዝበጽሐ ተሓቢሩ ኣብ ደቡብ ሱዳን ጥቓ ኣብ ዝርከብ ክልል ቤንሻንጉል ጉሙዝን ዞን ኣሶሳ ወረዳ ኩርሙክ ኣብ ውሽጢ ከተማ ኩርሙክ ብዝተፈጸመ ናይ ድሮን መጥቃዕቲ ሓደ ናይ ዓለም ለኸ ትካል ሰራሕተኛታት መሳርሒ ተሓዊሱ ብውሕዱ 8 ሰላማውያን ሰባት ከም ዝተቐተሉን ካልኦት ብዙሓት ሰባት ድማ
ከም ዝቆሰሉን ነበርቲ ናይቲ ከባቢ ናይ ጥዕና ሰበስልጣን ገሊጾም ነበርቲ እቲ መጥቃዕቲ ዝተፈጸመሉ ሚያዝያ 21 2018 ዓመተ ምህረት ከባቢ 5 ድሕሪ ቀትሪ ምዃኑ ኣብ ከተማ ኣሶሳ 94 ኪሎ ሜትር ርሕቀት ኣብ እትርከብ ከተማ ኩርሙክ ሰባት ብበዝሒ ኣብ ዝንቀሳቐሱሉ ከባቢ ከም ዝዓረፈን ተዛሪቦም ንዓይኒ መሰኻኸሪ እቲ ድሮን ካብ ኣንፈት ግዛት ብሉ ናይል ሱዳን ከም ዝመጸ ብምጥቃስ ሰራዊት ሱዳን ምስ ሓይልታት ቁልጥፍ ደገፍ RSF የካይዶ ኣብ ዝነበረ ግጭት እዋን ነቲ መጥቃዕቲ ከም ዝፈጸሙ ኣረድዮም ኢራን ንሕቡራት ኢሚራት ዓረብ ብቐጥታ ድሕሪ ምኽሳሳ ርክብ ኣቡዳብን ቴሄራንን ናብ ሓደጋ ወዲቑ ተባሂሉ ኣብ ኒው ዴልሂ ህንዲ ዝካየድ ዘሎ ዋዕላ ሚኒስትራት ወጻኢ ጉዳያት ብሬክስ ብሰንኪ ኣብ መንጎ ኢራንን ሕቡራት ኢሚራት ዓረብን ተፈጢሩ ዘሎ ምስሓብ ተናዊጹ ይርከብ ኢራን ሕቡራት ኢሚራት ዓረብ ኣብ ልዕሊ ኣብ ዝተፈጸመ ወተሃደራዊ መጥቃዕቲ ብቐጥታ ተሳቲፋ እያ ክትብል ከሲሳ ሚኒስትር ወጻኢ ጉዳያት ኢራን ኣባስ ኣራጊቼ ኣብ ዝተኻየደ ዋዕላ ብሬክስ ኣብ ዘስምዕዎ መደረ ሕቡራት ኢሚራት ዓረብ ኣብቲ ኣብ ልዕሊ ቴሄራን ዝተፈጸመ ወተሃደራዊ ስጉምቲ ኢድ ከም ዘለዋ ገሊጾም ሮይተርስ ንናይ ኢራን መንግስታዊ መራኸቢ ብዙሃን ጠቂሱ ከም ዝጸብጸቦ ኣራጊቼ ንሓድነት ኢልና ስምቲ ሃገር ኣብ መግለጺና ኣይጠቐስናን እምበር ሓቂ ግን ሕቡራት ኢሚራት ዓረብ ኣብቲ መጥቃዕቲ ብቐጥታ ተሳቲፋ እያ ኢሎም እዚ ናይ ኢራን ተሪር ክሲ ዝመጸ ቀዳማይ ሚኒስትር እስራኤል ቢንያሚን ኔታንያሁ ኣብ ግዜ ኩናት ኢራን ንሓንቲ ሃገር ወሽመጥ ዓረብ በፂሐ እየ ዝብል መግለጺ ድሕሪ መሃቦም እዩ ሕቡራት ኢሚራት ዓረብ ነዚ ወረዚ እኳ እንተነጸገቶ ኢራን ግን ኣቡዳቢ ምስ ኣሜሪካን እስራኤልን ዘለዋ ጥምረት ጸጥታ ከም ዘየረጋግጽ ኣጠንቂቓ እያ ብራዚል ህንዲ ቻይና ደቡብ ኣፍሪካ ኢትዮጵያ ግብፂ ኢራን ሕቡራት ኢሚራት ዓረብን ኢንዶኔዥያን ዝሓዘ ጥምረት ብሬክስ ሕዚ ብውሽጣዊ ምሳሓባት ይሕመሰሎም ዓባስ ኣራጊቼ ኩለን ሃገራት ኣባል ብሬክስ ነቲ እስራኤልን ኣሜሪካን ዝፈጸሙ መጥቃዕቲ ንክኾንና ጸቕጢ ገይሮም ኣለዎም በቲ ኣብ መንጎ ኢራንን ሕቡራት ኢሚራት ዓረብን ተፈጢሩ ዘሎ ዘይቀየር ምሳሓብ ምኽንያት እቲ ዋዕላ ኣብ መወዳእታ ሓበራዊ መግለጺ ንከይህብ ዓብዪ ስጋኣት ከም ዘሎ ሰበስልጣን ኢራን ገሊጾም ኣለዎም ክቡራት ተኸታተልቲ ሎሚ ቴሌቪዥን ስለዝተኸታተልኩምና ምስጋናና ዝዓዘዘ እዩ ንዩቲዩብና ሳብስክራይብ ሼር ላይክ ኮሜንት ከም ዝገበርኩም ብምትእማን ኣብ ናይ ጽባሕ ሰዓት ዜና ክሳብ ንራኸብ ሰላም